ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎም ረቡዕ 15 ነሓሰ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑል። ብቐዳምነት ኣርእስታቱ። ላዕለዋይ ሓባራዊ ኮሚቴ ኤርትራን ሶማልያን ቀዳማይ ርክቡ ኣብ ከተማ ሞቓዲሾ ኣካይዱ። ኣብ ንኡስ ዞባ ፎርቶ ሳዋ ንጥፈታት ማሕረስ ብጽቡቕ ተሰላሲሉ። ሃማደኤ ዞባ ጋሽ ባርካ ኣድማዕነት መደባቱ ንምርግጋጽ ዝዓለመ ሴሚናራት ኣካይዱ። ሴኔጋል ብምህርቲ ሕርሻ ነብሳ ክትክእል ዝወሰደቶ ተበግሶ ዓበይቲ ዓወታት ከም ዘመዝገበት ሓቢሩ። ኣብ ከተማ ጀኖዋ ኢጣልያ ብዘጋጠመ ሓደጋ ምፍራስ ድንድል 30 ሰባት ሞይቶም። መራሕቲ ሰሜንን ደቡብን ኮርያ ኣብ ከተማ ፒዮንግያንግ ክራኸቡ መደብ ኣሎ። ኣብ ዝርዝራቱ፣ ላዕለዋይ ሓባራዊ ኮሚቴ ኤርትራን ሶማልያን ቀዳማይ ርክቡ ትማሊ 14 ነሓሰ ኣብ ከተማ ሞቓዲሾ ኣካይዱ። እዚ ድሕሪ ምብጻሕ ፕሬዚደንት ሪፐብሊክ ሶማልያ ኣብ ኤርትራ ዝቖመ ላዕለዋይ ሓባራዊ ኮሚቴ ብሚኒስተር ጉዳያት ወጻኢ ሃገር ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ፌደራላዊት ሪፐብሊክ ሶማልያ ኣሕመድ ዒሳ ዓወድን ተመሪሑ እዩ ፈላሚ ርክቡ ኣካይዱ። ላዕለዋይ ሓባራዊ ኮሚቴ ኤርትራን ሶማልያን ኣብ ዓንድታት ናይቲ ብ30 ሓምለ ኣብ ኤርትራ ዝተኸተመ ኣዋጅ ሕውነታዊ ምሕዝነትን ኣጠቓላሊ ምትሕግጋዝን ተመርኪሱ ኣብ መዳያት ቁጠባ፣ ዲፕሎማሲ፣ ጸጥታን ምክልኻልን ድሕሪ ዘካየዱ ዘተ ኣብ ጭቡጣት መበገሲ ስጉምትታት ተሰማሚዑ። ኣብ ሪፐብሊክ ሶማልያ ናይ ስራሕ ምብጻሕ ንምፍጻም ብ13 ነሓሰ ሞቓዲሾ ዝኣተወ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ምስ ፕሬዚደንት መሓመድ ዓብዱላሂ መሓመድ ተራኺቡ መልእኽቲ ፕሬዚደንት ኢሳያስ ኣፈወርቂ ድሕሪ ምብጻሕ ኣብ ምምዕባል ክልቲኣዊ ዝምድናን ኣብ ትግባረ ኣዋጅ ሕውነታዊ ምሕዝነትን ኣጠቓላሊ ምትሕግጋዝን ቀዳምነት ክወሃቦም ዝግባእ ጉዳያትን ዘተኮረ ዘተ ከም ዘካየደ ይዝከር። ልኡኽ ኤርትራ ሞቓዲሾ ኣብ ዝኣተወሉ ቀዳማይ ሚኒስተር ሪፐብሊክ ሶማልያ ሓሰን ዓሊ ኸይረ ተቐቢልዎ። ፕሬዚደንት ሪፐብሊክ ሶማልያ መሓመድ ዓብዱላሂ መሓመድ ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ካብ 28 ክሳብ 30 ሓምለ ኣብ ኤርትራ ናይ ፈለማ ወግዓዊ ምብጻሕ ከም ዝፈጸመ ይዝከር። ኣብ ንኡስ ዞባ ፎርቶ ሳዋ ንጥፈታት ማሕረስ ብጽቡቕ ተሰላሲሉ። ወኪል ኤረና ተስፋ ኣለም ሰለሙ ንዘዳለዎ ዜናዊ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ንኡስ ዞባ ፎርቶ ሳዋ ኣብ መወዳእታ ሰሙን ወርሒ ሓምለ ዝጀመረ ንጥፈታት ማሕረስ ብጽቡቕ ከም እተሰላሰለ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ዘገርግሽ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ቴድሮስ፣ ኣብቲ ንኡስ ዞባ ዝናብ ኣብ መወዳእታ ሰሙን ወርሒ ሓምለ ብምጅማሩ ንጥፈታት ማሕረስ ከም ዝደንቆየ፣ እንተኾነ ግን ዝምስገን ዓቐንን ዝርግሐን ዘለዎ ዝናብ ይወቅዕ ብምህላዉ፣ ሓረስቶት ያታውን ዘመናውን ኣገባባት ተጠቒሞም ዕዉት ናይ ማሕረስ ዕማም ከም ዘሰላሰሉ ገሊጹ። ብፍላይ ካብ ወርሒ 7 መወዳእታ ሰሙን ጀሚሩ ጽቡቕ ዝርግሐ ዘለዎ ዝናብ ኣብ ኩለን ምምሕዳር ከባቢታት ይወቅዕ ስለ ዘሎ፣ ንጥፈታት ዘርኢ ማሕረስ ብጽቡቕ ይሰላሰል ኣሎ። ናይ መንግስትን ግልን ትራክተራት ብምውህሃድ ዝተኻየደ ንጥፈታት ማሕረስ ኣድማዒ ከም ዝነበረ ዝጠቐሰ ኣቶ ቴድሮስ፣ ዛጊት ተመዝጊቡ ዘሎ ዓቐን ዝናብ ዘዕግብ ብምዃኑ፣ በቲ ኩነታት ዝተተባብዑ ሓረስቶት ብዘለዎም ሳላ ዝሓረሱ ልዕሊ 66 ሚእታዊት ካብ ጠቕላላ ክሕረስ ዝተወጠነ መሬት ከም እተሓርሰ ኣረዲኡ። ኣብዚ ዓመት እዚ ካብ ዝተተሓዘ፣ ብዘርኢ ክሽፈን ተባሂሉ ኣብዚ ንኡስ ዞባና ካብ ዝተተሓዘ መደብ ኣስታት 66 ሚእታዊት ክሳብ እዚ ሕጂ ዘለናያ ሰሙን ብዘርኢ ተሸፊኑ ኣሎ። ቀንዱ ማሸላን ብልቱግን ኣስታት 25 ናይ ግሊ ትራክተራት ኣብ ነፍሲ ወከፍ ምምሕዳር ከባቢታት ናይዚ ንኡስ ዞባ ተመዲቦም ኣለዉ። ከምኡውን ሸሞንተ ትራክተራት መንግስቲ ኣብዚ ስራሕ ይነጥፉ ኣለዉ። እቲ ስራሕ ከዓ ብጽቡቕ ይኸይድ ኣሎ። ሓረስቶት ብወገኖም ዝናብ ካብ ዝጀመረሉ ዕለት ግርሆኦም ኣብ ግዜኡ ከም ዝሓረሱ ብምሕባር፣ ኩነታት ዝናብ ከም ዘለዎ እንተቐጺሉ ፍረ ጻዕሮም ከም ዝሓፍሱ ጽኑዕ እምነቶም ገሊጾም። እዚ ከምዚ ኢሉ እንከሎ፣ መጋህጫታት እውን እኹል ሳዕሪ ኣብቂሉ ምህላዉ ወኪል ኤሪና ሓቢሩ። ኣብ ንኡስ ዞባ ኣፍዓበት ሕማም ዓሶ ንምጥፋእ ኣብ ዝካየድ ዘሎ ጻዕሪ ውህደት ህዝቢ፣ ሰብ ሞያ ጥዕናን ኣመሓደርትን ክዓዝዝ ከም ዘድሊ ተሓቢሩ። ብምኽንያት ቅነ ዓሶ ኣብ ዝተኻየደ ኣብ ፈልከት፣ ኣይጠሓልን ህካኖን ዝነጥፋ ሰብ ሞያ ጥዕና፣ ኣጋር ሓካይምን ኣባላት ምምሕዳራትን ኣብ ዝተሳተፍዎ ርክባት፣ ሜዲካል ዳይሬክተር ሆስፒታል ኣፍዓበት ኣቶ ኣስራት ኣሚነ፣ እቲ ዕላማ ኣብ ጠንቅን ሳዕቤናትን ከምኡውን ኣገባብ ምክልኻል ናይቲ ሕማም ዝጸንሐ ኣፍልጦ ክብ ብምባል ኣድማዒ ስራሕ ንምዕማም ከም ዝኾነ ገሊጹ። ንኡስ ዞባ ኣፍዓበት ዓሳው ስለ ዝኾነ፣ ኣብቲ ጣንጡ ዝረኣየሉ ከባቢታት መድሃኒት ይንጸግ ከም ዘሎ፣ ኣብ ፈልከት፣ ኣይጠሓልን ህካኖን ድማ ልዕሊ 25,000 ናሙስያ ከም እተዓደለ ዘብርሀ ኣቶ ኣስራት፣ ኣብ 2017 ኣስታት 5.6 ሚእታዊ ዝነበረ ተርእዮ ናይቲ ሕማም ኣብዚ ዓመት እዚ ናብ 4.6 ሚእታዊት ከም ዝወረደ ኣነጺሩ። ኣብቲ ንኡስ ዞባ ሓላፊ ምክትታል ዓሶን ጥዕናዊ ምሕደራን ኣቶ ሃብተ ነጋሽን ተኸታታሊት ከባብያዊ ጥዕና ወይዘሪት ኣርያም ሃብተን ብወገኖም፣ ብዛዕባ ዓይነታት ሕማም ዓሶ፣ ዝመሓላለፈሉ ኣገባባትን ንምክልኻሉ ክውሰድ ዘለዎ ስጉምትታትን መብርሂ ድሕሪ ምሃብ፣ ማይ ዘዕቁር ጎዳጉድን ካልእን ክድፈን ክእለን፣ ዓሶ ዝሓመመ ብዝቐልጠፈ ናብ ትካል ጥዕና ክኸይድ፣ ከምኡውን ህዝቢ ንዝተዋህቦ ናሙስያ ብግቡእ ክጥቀመሉ ተላብዮም። ተሳተፍቲ ድማ ንኣጋር ሓካይም እኹል መድሃኒት ዓሶ ክወሃብ፣ ወፈራታት ጽሬት ቀጻልነት ክህልዎ፣ ዝምድና ኣመሓደርትን ሓካይምን ድማ ዝያዳ ክሕይል ዝብል ርእይቶታትን ለበዋታትን ኣቕሪቦም። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ጋሽ ባርካ ገስጋስ ንጥፈታቱ ብምግምጋም ኣድማዕነቶም ብግዜን ጽላትን ንምርግጋጽ ዝዓለመ ሴሚናራት ብ8ን 10ን ነሓሰ ኣካይዱ። ሓላፊት ናይቲ ጨንፈር ወይዘሮ ይሕደጋ ዮሃንስ ንነበርቲ ንኡስ ዞባ ባረንቱ ኣብ ዘካየደቶ ሴሚናራት ናይ ዝሓለፉ ናይ ናጽነት ዓመታት ሳላ ዝተኻየደ ጻዕርታት ንቕሓት ሕብረተሰብ ኣብ ጉዳይ መሰላት ደቂ ኣንስትዮ ክብ ከም ዝበለ፣ ከም ውጽኢቱ ድማ ማህበራውያን ባህላውን ጸቕጥታት ደቂ ኣንስትዮ ከም እተፋወሰ ገሊጻ። ንኹለ መዳያዊ ተሳትፎ ደቂ ኣንስትዮ ብዝምልከት ኣብ ዝሃበቶ መብርሂ ድማ፣ ኣብ ልምዓታዊ መደባት ብሓፈሻ፣ ኣብ ትምህርትን ቁጠባዊ ንጥፈታትን ድማ ብፍላይ ዕቤት ከም ዝተመዝገበ፣ እንተኾነ ግን ናብቲ ዝድለ ደረጃ ንኽበጽሕ እቲ ጻዕሪ ብውህደት ክቕጽል ከም ዘድሊ ኣስሚራትሉ። ኣወዳድባ ሃማደኤ ክሳብ ዓድታት ከም ዝወርድ ንምግባር ዝተኻየደ ዕማም፣ ኣብ ምንቃሕን ምውዳብን ደቂ ኣንስትዮ እወታዊ ጽልዋ ከም ዝፈጠረ ዝጠቐሰት ወይዘሮ ይሕደጋ፣ ደቂ ኣንስትዮ ብቁጠባን ትምህርትን ንምጉልባት ዝካየድ ዘሎ ጻዕሪ ብዘይ ንቑሕ ተሳትፎ ሕብረተሰብን ዕዙዝ ኣበርክቶ ኣካላት መንግስትን ክዕወት ስለ ዘይክእል፣ ነፍሲ ወከፍ ዜጋ እጃሙ ከበርክት ጸዊዓ። ነበርቲ ዳንዴረ ገነት ምምሕዳር ከባቢ በራኽ ዝባደመ መሬት ናብ ንቡር ንምምላስ ዝጀመርዎ ንጥፈታት ምዕቃብ ማይን ሓመድን ብውህደት ይቕጽል ኣሎ። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ምዕቃብ ማይን ሓመድን ኣቶ መኮንን ፍስሃየ ኣብ ዝሃቦ ሓበሬታ፣ በቲ ብተበግሶ ነበርትን ምውሃድ ሚኒስትሪ ሕርሻን ዝሰላሰል ዘሎ ወፈራታት ዛጊት 4 ኪሎ ሜተር መትረባዊ ዛላታት ክኳዓት እንከሎ፣ 2,000 ፈልስታት ቀላሚጦስ ድማ ከም እተተኽለ ተገሊጹ። ነበርቲ ዳንዴረ ገነት ኣብ ዝሓለፈ እዋን እውን ብተበግሶኦም ክልተ ራህያታት ብምህናጽ ዝነበሮም ሽግር ማይ ከም ዝፈትሑ ዝሓበረ ኣቶ መኮንን፣ ኣብ ምግራብ ጥራይ ከይተሓጽሩ ንዝተኸልዎ ፈልስታት ግቡእ ክንክንን ሓለዋን ክገብሩ ተላብዩ። ዳንዴረ ገነት ሓንቲ ካብ ምምሕዳራት ከባቢ በራኽ ኮይና፣ ካብ ከተማ መንደፈራ ንሸነኽ ምዕራብ 4 ኪሎ ሜተር ርሒቓ ትርከብ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። መንግስቲ ሴኔጋል ኣብ ሕርሻን ምህርቲ መግብን ዘሎ ውሽጣዊ ዓቕሚ ብምዕባይ መጠን እታው ንምጉዳል ዝወሰዶ ስጉምትታት ሓረስቶት ናይቲ ሃገር እቶታውነቶም ከዕብዩ ከም ዝሓገዞም ተሓቢሩ። እቲ ኣብ 2008 ዝተበገሰ መደብ 21 ቢልዮን ዶላር ምወላ ከም ዝሓተተ ዝገልጽ መንግስቲ ሴኔጋል፣ ቀንዲ ዕላምኡ ምህርቲ ጽላት ሕርሻ፣ ምግፋፍ ዓሳ፣ ሕርሻዊ ኢንዱስትሪ፣ ዕደናን ቱሪዝምን ክብ ብምባል ቁጠባ ንምብርባር ምንባሩ ዓበይቲ ዓወታት ከም እተጎናጸፈ ኣረዲኡ። ሓደ ካብቲ እዛ ምዕራብ ኣፍሪቃዊት ሃገር ዘመዝገበቶ ዓወታት፣ ምህርቲ ቀንዲ ምንጪ መግቢ ዜጋታት ናይታ ሃገር ዝኾነ ሩዝ ንምዕባይ ዝወሰደቶ ስጉምቲ ምዃኑ ዝሓበሩ ጸብጻባት፣ መንግስቲ ብዝገበሮ ደገፍ መጠን እቶታውነት ሓረስቶት ብምዕባዩ ዘቤታዊ ጠለብ ከማልኡ ኣብ ዝኽእልሉ ደረጃ ከም ዝተበጽሐ የነጽሩ። መንግስቲ ሴኔጋል ኣብቲ ትሑት መጠን ዝናብ ዘለዎ ከባቢታት ናይታ ሃገር ዝሃነጾ መኸዘኒ ማያትን ዘዋደዶ ትሕተ ቅርጺ መስኖን ኣብ ምዕባይ ምህርቲ ሕርሻ ዓቢ ኣስተዋጽኦ ከም ዝነበሮ ድማ ይሕበር። ብመሰረት ጸብጻባት፣ ኣብ 2008 ኣስታት 400,000 ቶን ዝነበረ ሕርሻዊ እቶት ሩዝ ሴኔጋል ኣብ 2017 ናብ 1 ሚልዮን ቶን ክብ ከም ዝበለ ተፈሊጡ። በዚ ውጽኢት ዝተተባብዐ መንግስቲ ሴኔጋል ክሳብ 2020 እታ ሃገር ብቐንዲ ምህርቲ ሕርሻ ነብሳ ክትክእል ኣበርቲዑ ይሰርሕ ከም ዘሎ ይገልጽ። ልዕሊ 60 ሚእታዊት ካብ ጠቕላላ ህዝቢ ሴኔጋል ብሕርሻ ዝናበር እዩ። ትማሊ 14 ነሓሰ ኣብ ከተማ ጀንዋ ኢጣልያ ብዘጋጠመ ሓደጋ ምፍራስ ድንድል ኣስታት 30 ሰባት ከም ዝሞቱን ልዕሊ 35 መካይን ከም ዝዓነዋን ማዕከናት ዜና ኣቃሊሐን። ብዘይካዚ ቁጽሮም ብልክዕ ዘይተገልጸ ከም ዝቖሰሉ እውን ተሓቢሩ። እዚ ኣስታት 12 ኪሎ ሜትር ዝንውሓቱን ልዕሊ 50 ዓመታት ዕድመ ዘለዎን ብቢንቶ ሞራንዲ ዝፍለጥ ድንድል ጠንቂ ምፍራሱ እንታይ ምዃኑ ዛጊት ብልክዕ እንተዘይተፈልጠ፣ ኣብቲ እዋን ዝናብ ይወቅዕ ከም ዝነበረ ግና ተገሊጹ። እቲ ኣስታት 50 ሜትሮ ብራኸ ዝነበሮ ድንድል ኣብ 2016 ጽገና ተገይሩሉ ምንባሩ እዮም ጸብጻባት ዝሕብሩ። ኣብቲ ቦታ ሓደጋ ብምብጻሕ ንዝወረደ ዕንወት ዝተዓዘበ ቀዳማይ ሚኒስተር ኢጣልያ ጁሰፐ ኮንተ ንግዳያት ስድራኦምን ጽንዓት ይሃብኩም ድሕሪ ምባል ቁጽሪ ግዳያት ክዛይድ ከም ዝኽእል ኣሚቱ ኣሎ። ንግዳያት ንምርዳእን ብምፍራስ ዝተደብዩ ብህይወት ንምድሓንን ዝካየድ ስራሓት ይቕጽል ከም ዘሎ ተገሊጹ። ኣብዚ ዓመት እዚ ኣብ ወርሒ ጥሪ ኣብ ኮሎምቢያ፣ ኣብ ወርሒ መጋቢት ድማ ኣብ ማያሚ ሕቡራት መንግስታት ኣሜሪካ ተመሳሳሊ ሓደጋታት ብምኽሳቱ ብውሕዱ ህይወት 16 ሰባት ከም ዝቐጸፈ ጸብጻባት ይጠቕሱ። ሰሜንን ደቡብን ኮርያ ሳልሳይ ቀጥታዊ ርክብ መራሕቲ ኣብ ዝመጽእ ወርሒ መስከረም ኣብ ከተማ ፒዮንግያንግ ሰሜን ኮርያ ክካየድ ተሰማሚዐን። ሚኒስተራት ሕብረት ክልቲኤን ኮርያታት ብ13 ነሓሰ ኣብ ሸነኽ ደቡብ ኮርያ ኣብ እትርከብ ዓዲ ኣብ ዘካየድዎ ርክብ እዩ እቲ ስምምዕ ተበጺሑ። ሚኒስተር ሕብረት ሰሜን ኮርያ ኣብ ዝሃቦ መግለጺ፣ ዝቕጽል ቀጥታዊ ርክብ መራሕቲ ክልቲኤን ሃገራት ኣብ ፒዮንግያንግ ክካየድ ኣብ ስምምዕ ምብጽሑ፣ ምትእምማን ብምድልዳል ፍልልያት ኣብ ምጽባብ ልዑል ኣገዳስነት ከም ዘለዎ ሓቢሩ። ኣብ መንጎ ክልቲኤን ኮርያታት እዚ ዲፕሎማስያዊ ዓወት ከም እተበጽሐ ዝግለጽ ዘሎ፣ ሰሜን ኮርያ ምምዕባል ኣዕነውቲ ኣጽዋር ከም ዘየቋረጸት ኣሜሪካ ኣብ እትኸሰሉ ዘላ እዋን እዩ። ቻይና፣ ምምሕዳር ፕሬዚደንት ትራምፕ ብ13 ነሓሰ ንዘጽደቖ ናይ 2019 ሃገራዊ ናይ ምክልኻል ሕጊ ኣትሪራ ተቓዊማቶ። ኣብዚ ሓድሽ ሕጊ ንወተሃደራዊ ምንቅስቓሳት ቻይና ንምግጣም ዘኽእል ስትራቴጂ ክሕንጸጽን ወተሃደራዊ ድልውነት ደሴት ታይዋን ክግምገምን ዝብል ዓንቀጽ ስለ ዘለዋ እያ ቻይና ተቓውማ ተስምዕ ዘላ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ጋዜጣዊ መግለጺ፣ ፕሬዚደንት ትራምፕ ንተቓውሞታት ኣሜሪካውያን ዕሽሽ ብምባል ምጽዳቑ ንቻይና ከም ዘሕዘና ብምጥቃስ፣ ኣሜሪካ ካብ ናይ ዝሑል ኲናት ኣተሓሳስባ ክትወጽእ ጸዊዑ። ብዘይካዚ፣ እቲ ኣፈኛ፣ ኣሜሪካ በቲ ኣሜሪካን ቻይናን ዘውጽኦ ሰለስተ ሓባራዊ መግለጺ ክትቅየድን ንመርገጺ ሓንቲ ቻይና ከተኽብርን ብምምሕጻን፣ ነቲ ኣብዚ ናይ 2019 ሓድሽ ሕጊ ኣስፊራቶ ዘላ ንቻይና ዝምልከት ዓንቀጽ ክትስሕቦ ጸዊዑ። ቻይና፣ ኣሜሪካ ምስ ደሴት ታይዋን እተካይዶ ምትሕብባርን እትምስርቶ ሽርክነትን ንመርገጺ መንግስቲ ቻይናን ልኡላውነት ቻይናን ዝጻረር ብምዃኑ ከተቋርጾ ብተደጋጋሚ ክትጽውዕ ምጽንሓ ይፍለጥ። እዚ ብምምሕዳር ፕሬዚደንት ትራምፕ ዝተወስደ ስጉምቲ፣ ነቲ ኣብ መንጎ ክልቲኤን ሃገራት ተፈጢሩ ዝጸንሐ ንግዳዊ ምትፍናን መሊሱ ከሸሓክሮ ከም ዝኽእል እዮም ምስቲ ጉዳይ ቅርበት ዘለዎም ተንተንቲ ዝእምቱ። ትማሊ 14 ነሓሰ ኣብ ከተማ ሎንዶን ኣብ ኣፍደገ ማእከላይ ቤት ጽሕፈት ባይቶ ብሪጣንያ ተኣኪቦም ንዝነበሩ ሰባት ደይመደይ ኢልካ ብመኪና ብምግጫው ሽበራዊ መጥቃዕቲ ተኻይዱ። ፈጻሚ ናይቲ መጥቃዕቲ ኣብ ትሕቲ ቀይዲ ከም ዝኣተወ ዝሓበሩ ሰብ መዚ ጸጥታ ብሪጣንያ፣ ክልተ ሰባት ከም ዝቖሰሉ፣ እንተኾነ ግን ኩነታቶም ንህይወት ኣስጋኢ ከም ዘይኮነ ኣረዲኦም። ኣሃዱታት ጸጥታ ነቲ ገበን ንምምርማርን ካልእ ምስኡ ዝተኣሳሰር ሽበራዊ ንጥፈታትን ከይህሉ ንምክትታልን ንሰፊሕ ከባቢታት ከተማ ለንደን ከርዲኖምዎ ከም ዝወዓሉ ማዕከናት ዜና ኣቃሊሐን። ኣብ ዕረፍቲ ብምህላዋ ኣብ እዋን ናይቲ መጥቃዕቲ ኣብ ቤት ጽሕፈት ናይታ ዝነበረት ቀዳመይቲ ሚኒስተር ብሪጣንያ ቴሬዛ ሜይ ኣብ ማሕበራዊ መራኸቢታት ትዊተር ብዘስፈረቶ መልእኽቲ ዝተሰምዓ ሓዘን ብምግላጽ፣ ሓይልታት ጸጥታ ንገበነኛታት ኣብ ትሕቲ ቀይዲ ንምእታው ንዝወሰድዎ ቅልጡፍን ተባዕን ክትብል ንዝገለጸቶ ስጉምቲ ሞጊሳ። እቲ መጥቃዕቲ ኣብ ልዕሊ ህዝቢ ብሪጣንያ ብሓፈሻ፣ ነበርቲ ከተማ ለንደን ድማ ብፍላይ ራዕዲ ፈጢሩ ከም ዝወዓለ እዩ ዝግለጽ። ብፍጥነት እትጓዓዝ መኪና ናብ እኩብ ህዝቢ ብምእታው ዝፍጸም ሽበራዊ መጥቃዕታት ኣብ ፈረንሳ፣ ቤልጁምን ጀርመንን ብኣባላት ሽበራዊ ሓይሊ ዳዕሽን ምስኡ ዝደናገጹ ዜጋታትን ክፍጸም ምጽንሑ ይዝከር። ኣብ ሰሜናዊ ምብራቕ ሕቡራት መንግስታት ኣሜሪካ ንመዓልታት ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ጋሻ ውሕጅን ሰፊሕ ንዋታውን ኣከባብያውን ዕንወት ኣውሪዱ። በቲ ሕማቕ ኩነታት ኣየር ብኸቢድ ተጸልያ እትርከብ ክፍለ ሃገር ኒው ጀርዚ ህጹጽ ናይ እዋን ሓደጋ ድንጋገ ኣዊጃ ኣላ። ኣብ ከተማታት ኒውዮርክን ፔንስልቬንያን ድማ ኣባይቶም ብምዕልቕላቑ ዝተኸርደኑ ዜጋታት ናብ ውሑስ ከባቢ ናይ ምግዓዝ ስርሓት ይካየድ ከም ዘሎ ተገሊጹ። በቲ ባህርያዊ ሓደጋ ሓያሎ ኣባይቲ ብምዕልቕላቑ ኣማኢት ነበርቲ ከም ብዘይ መጽለሊ ተሪፎም ከም ዘለዉ ዝጠቐሱ ጸብጻባት፣ ኣብ ልዕሊ ትሕተ ቅርጺ መጓዓዝያን ሓይሊ ኤሌክትሪክን ዕንወት ከም ዝወረደ ሓቢሮም። እቲ ብርቱዕ ዝናብ ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ብምህላው፣ ዜጋታት ናብ ውሑስ ከባቢ ክግዕዙ ጻውዒት ቀሪቡ ኣሎ። ብ13 ነሓሰ ምሸት ኣብ ከተማ ጉተንበርግ ሽወደን ብእኩብ መንእሰያት ኣብ ልዕሊ ንዋት ብዘካየድዎ መጥቃዕቲ ኣስታት 100 መካይን ከም እተቓጸላ ተገሊጹ። ቀዳማይ ሚኒስተር ሽወደን ስቴፋን ሎፈን እቲ መጥቃዕቲ ግብረ ሽበራዊ ድዩ ኣይኮነን እኳ እንተዘይጠቐሰ፣ ዝተዋሃደ ከም ዝመስል ግና ነጺሩ። ኣብ ተመሳሳሊ ዕለት ኣብ ከተማ ስቶክሆልም እውን ቁጽረን ብልክዕ ዘይተገልጸ መካይን ብጉጅለ መንእሰያት ከም እተቓጸላ ማዕከናት ዜና ሽወደን ኣቃሊሐን። ኣብ ሽወደን ንዘሎ ልዑል መጠን ሽቕለት ኣልቦነት ብምቅዋም ኣብ ዓበይቲ ከተማታት ናይታ ሃገር ሓሓሊፉ ከምዚ መጥቃዕትታት እዚ ብመንእሰያት ክፍጸም ምጽንሑ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ።